ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባትና። ኣብ ሓቀኛ ፍጻሜ ዝተመርኮሰ ዳዊት ፈተነ ሰሃራን ማዕበልን መበል 14 ክፋል ሒዝና ኣብ መስመር ተረኺብና ኣሎና። ኣብ ዝሓለፈ መበል 13 ክፋል ዛንታና ለይቲ ክንከይድ ሓዲርና ኣብ ምጉሑ ብማዕዶ ናይ ብርሃን ባና ረኣና። እታ ፈጣን ካባና ብዙሕ ከይረሓቐት ናብቲ ባና ዝረኣዮ ኣንፈት እያ ትጓዓዝ ነይራ። ናትና ጃልባ እውን ደድሕሪኣ። እቲ ባና ፈለማ ናይ ሓንቲ ዓባይ መርከብ መብራህቲ እዩ መሲሉና ነይሩ። እናቐረብናዮ ምስ ከድና ግን ናይ ሓንቲ ንእሽቶ ደሴት ምዃኑ ፈሊጥና። ሽዑ ኩላትና "ደሴት በጺሕና፣ እውይ ደሴት!" እናበልና ቃላሕና። ሓደ ካብቶም ምሳና ዝነበሩ ዕብይ ዝበለ ሰብኣይ "ኣንታ እዛ ደሴት ላምፖሮዛ እያ ትኸውን" ክብል ሰሚዕናዮ። "ናይ መን ደሴት እያ?" ሓተትናዮ። ኣብዚ ኢና በጺሕና ነይርና። መበል 14 ትስዕብ፣ ተኸታተሉና። "ናይ መን ደሴት እያ?" ሓቲትናዮ። "ንሳ እንተኾይና ናይ ኢጣልያ ደሴት እያ።" "እሞ ኢጣልያ በጺሕና በለና እምበር።" እቶም ሰብ ፈጣን ጃልባ ኣብ ገማግም ደሴት ምስ በጽሑ ብሬድዮ ርክብ ምስ ካልኦት ሓለዋ ባሕሪ ናይቲ ከባቢ ክዘራረቡ ጀመሩ። ወያ ጃልባና ኣብ ገማግም ክትበጽሕን ናፍታ ወዲኣ ደው ክትብልን ሓደ ኮይኑ። እታ ፈጣን ብገመድ እናጎተተት ኣጸጊዓታ። ብድሕሪኡ ካልኦት ኣብቲ ከባቢ ዝጸንሓ ፈጣናት ብየማነ ጸጋምና ናብ ጃልባና ቀሪበን። ነቶም ተጓዓዝቲ ገና ካብቲ ጃልባ ከይወረዱ ኮለልኦም። ብዘይካቶም እታ ደሴት ናይ ኢጣልያ ምዃና ዝሰምዑ፣ እቶም ዝተረፉ ናብ ማልታ ዝኣተዉ መሲልዎም ከዕዘምዝሙ ብዕድሎም ከማርሩን ይስምዑ ምንባሮም ዳዊት ይዝክር። እታ ጃልባ እናጎተተት ናብ መሬት ምስ ተጸግዐት፣ ሓደ ኢጣልያዊ ባሕረኛ እታ ደሴት ላምፖሮዛ ከም እትበሃልን ግዝኣት ኢጣልያ ምዃናን ድሕሪ ምንጋር፣ ካብ ጃልባ በብሓደ ክንወርድ ኣዚዙና። እቶም ኣብታ ፈጣን ዝነበሩን ካልኦት ሰራሕተኛታትን ድማ ኣብ ምውራድ እናተሓጋገዙ ንኹላትና ኣብ ገማግም መሬት ኣውሪዶምና ብሓለዋ ኣኽበቡና። ኩላትና ምስ ወረድና ግን ካብቶም ናይጄርያውያን ሓደ ናብቲ ኢጣልያዊ ባሕረኛ ቀሪቡ ከዘራርብ ጀመረ። እንታይ እዩ ዝብል ዘሎ ኢልና እንተሓተትና ድማ ሓደ ወዲ ዓዱ ናይጄርያዊ ኣብ ባሕሪ ጥሒሉ ከም ዝሞተ እዩ ዝነግር ዘሎ በሉና። እታ መን እዩ ካፒተን ጃልባኹም ትብል ሕቶ ድማ መሊሳ በቶም ባሕረኛታት ተላዕለት። ኣብቲ ፈለማ ነቲ ሶማላዊ መራሒ ጃልባ ንምድሓን ኣፍና ዝሃበና ምኽንያት ከነቕርብ ፈተና። ኣብ መወዳእታ ግን እቲ ናይጄርያዊ ጠራዒ ባዕሉ ናብቲ ሶማላዊ እናመላኸተ መራሒ ጃልባ ካብ መጀመርታ ንሱ እዩ ክብል ኣመልከተ። ነቲ ሶማላዊ ኸኣ ካብ ማእከልና ኣውፂኦም ሒዞም ወሰድዎ። ዳዊት ነቲ ብድሕሪኡ ዝሰዓበ መስርሕ ኣመልኪቱ ድማ ከምዚ ዝስዕብ ይበል። ክሳብ ኩላትና ካብ ጃልባ ንወርድ ጸኒሖም ብድሕሪኡ በብሓደ እናፈተሹ ቁሩብ ምሕድግ ኢላ ናብ ዝተሰርሐት ዓባይ መቐበሊት ኣጋይሽ እትመስል ህንጻ ኣእተዉና። ነፍሲ ወከፍ ተጓዓዛይ ተፈቲሹ። ሓንቲ ሳምናን ላማን እናተዋህቦ ናብ ውሽጢ እቲ መመገቢ ክፍሊ ዝመስል ኣዳራሽ ኣተወ። ብድሕሪኡ እውን ቱታን ጫማን ሂቦምና። ብድሕሪኡ ኣብ ምሕጻብ ነብስናን ምምጋብን ኣተና። ድሕሪ ናይ ገለ ሰዓታት ዕረፍቲ በብሓደ እናጸውዑ ሪጋ ሰሩዕና እሞ ፎርም ዘርጊሖም ናይ ኢድ ኣሰር ማለት ኣሸራ እናወሰዱ ካበይን ብኸመይን ከም ዝመጻና ቃለ መሕተት ገበሩልና። ይዝክር ዳዊት። ዳዊት ዝርከቦም ደቂ ዝተፈላለዩ ዜጋታት እቲ ዘድሊ ቀጥዒ ምስ መልኡ እውን ገና እታ ተንጠልጣሊት ልቦም ኣይረገአትን። ድሕሪ እዚ ኩሉ ቃለ መሕተትን ምምላእ ቅጥዕታትን ከ እንታይ ኮን ክስዕብ እዩ ዝብል ስግኣት ነይርዎም። እቲ ዘሻቐለና ነገር ናይቶም ግብፃውያን መጓዓዝትና እዩ። እቶም ግብፃውያን ንመንነት ዝምልከት ሕቶ ምስ ቀረበ ፊልስጤማውያን ኢና ክብሉ እዮም ንነብሶም ኣመዝጊቦማ። ስለምንታይ ደኣ ከምኡ ጌርኩም ኢልና እንተሓተትና ግብፃውያን እንተኢሎም ናብ ዓዶም ስለ ዝመልስዎም እዩ። ፍልስጤማውያን ግን ናብ ዝመረፅዎ ዓዲ ክሰድዎ ሕጊ እታ ሃገር ኣይክልክሎን እዩ ዝብል ዘረባ ካብቶም ምስራውያን ሰሚዕና። ዝኾነ ኮይኑ ቅጥዒ መሊእና። ብሎሚ ጽባሕ ሓድሽ ምዕባለ ይመጸና እናበልና ኣብታ ብማእከላይ ባሕሪ ዝተኸበበት ደሴት ኮይንና መዓልታት ሓለፈ። እታ ንእሽተይ ኢጣልያዊት ደሴት ኣግራብ ዝበዝሓ ንእሽተይ ዓዲ ከም ትመስል እዩ ዳዊት ዝገልጽ። ድሕሪ እቲ ኣብታ ደሴት ዝተገብረሎም ናይ ኢድ ኣሸራ ተፍትሽን ቃለ መሕተትን ብኣመሓዳሪ ናይታ ደሴት ይኹን ብሓላፊ ባሕረኛታት ዝተዋህቦም ተወሳኺ ሓበሬታ ኣይነበረን። ሎሚ ዶ ጽባሕ ዝሓሸን ተስፋ ዝህብን ኩነታት ይፈጥረሎም እናበሉ ክሓስቡ ሰሙን መመላእታ ኣብታ ፈለማ ዝኣተውዋ ኣዳራሽ መዕረፊ ኣጋይሽ ጸንሑ። ሓደ ሰሙን ብዘይ ዝኾነ ሓበሬታ ኮፍ ምባልና ዓቕልና ይጽቢቡልና። ብባሕሪ ዝተኻበበት ደሴት ምዃና እውን ናብ እነብሎ ኣይነበረናን። ሓደ ንግሆ ግን ንኹላትና ኣኪቦም ካብዛ ደሴት ናብ ካልእ ዓዲ ክንወስደኩም ስለ ዝኾንና ኣብ ክልተ መስርዕ ተሰርዑ በሉና። እቶም ኣቐዲሞም ኣብታ ደሴት ዝጸንሑና እውን ምሳና ተሓዊሶም ተሰርዑ። ኤርትራውያን፣ ኢትዮጵያውያን፣ ግብፃውያንን ናይጀርያውያንን ዝርከቡና ቮሮኒካ ናብ ዝብልዋ ስግርታ ደሴት እትርከብ ዓዲ ተወዛዕና። እቶም ዝተረፉ ከዓ ናብ ካልእ ዓዲ ተመደቡ። እቶም ናብ ቮሮኒካ ዝተወዛዕና ሰባት 160 ኣቢልና ኢና ንኸውን። ብዓባይ መርከብ ገይሮም ከስጉሩና እናተጸበና እንከለና ከዓ ብነፋሪት ጠርኒፎም ወሰዱና። ይዝክር ዳዊት። እታ ሓዳስ በዓል ዳዊት ዝኣተውዋ ዓዲ ብፍላይ ኣብ ግዜ ሓጋይ ብርክት ዝበሉ በጻሕቲ ማለት ቱሪስት ዘዘውትርዋ ሓውሲ ከተማ እያ። በዓል ዳዊት ዝኣተውሉ ወቕቲ ግን ክረምቲ ብምንባሩ ብዘይካ ባሕሪ ሰጊሮም ዝተኣኻኸቡ ስደተኛታት ከምኡውን ውሕዳት ተቐማጦኣ ካልእ ከም ዘይነበራ እዩ ዳዊት ዝገልጽ። ይብል ድማ፣ ከምቲ ዝሓበሩና እታ ዓዲ ኣብ ዞባ ቶስካና እያ ትርከብ። ንሕና ብነፋሪት ካብታ ደሴት ክንብገስ እንከለና ደጊም ናብ ከተማ ሮማ ክንኣቱ ኢና ዝብል ትጽቢት እዩ ነይርና። ካብ ነፋሪት ምስ ወረድና ከዓ ካብታ ዝኣተናያ ቮሮኒካ ንሮማ ናይ 230 ኪሎ ሜትር ርሕቀት ከም ዘሎ ፈሊጥና። ኣመሓዳሪ ናይታ ከተማ ሓቂ ሓይሽ ተስፋ ዝህብ ቃላትን ጽቡቕ ኣቀባብላን እዩ ገይሩልና። ኣብ ሓደ መዕረፊ ቦታ እውን በቦታና ከም ንሕዝ ገይሩና። እቲ ቅጥዒ ምምላእን ቃለ መሕተትን ከም ብሓድሽ ምስ ጀመርዎ ግን ካብ ገለቶም ምሳና ዝነበሩ ምዕዝምዛም ክስማዕ ጀሚሩ። ስለምንታይ እዮም ከምቲ ፈለማ ዝቕበሉና ዘለዉ ዝኣተውልና መብጻዓ ዘይፍጽሙ? ኮምፒውተር ማለት ኢንተርነት፣ ቴሌፎን ክፍቀደልኩም እዩ። ብመሰረት ሕጊ ኤውሮጳዊ ሕብረት መሰልኩም ተሓልዩ ሰነድኩም ክወሃበኩም እዩ ዝበሉና ኣበይ ኣሎ ዘይትግብርዎ? ድሮ ብዘይ ሓደ ቁም ነገር ሰለስተ ቅነ ጌርና። ንበልዕ፣ ንሰቲ፣ ካልእ ግን ወላ ሓንቲ። ነንሓድሕድና ክንዘራረብ ጀሚርና። በዓል ዳዊት ኣብ ዕላሎም ዘልዕልዎ ዝነበሩ ኣርእስቲ በብእዋኑ እናሓየለ ብዝኸደ፣ እታ ዳግማይ ቅጥዒ ምምላእ፣ ኣሸራ ምውሳድን ቃለ መሕተት ምክያድን በቶም ኣመሓደርቲ ናይቲ ዓዲ ክትበጋገስ ጀመረት። እቶም ደቂ ግብፂ ፊልስጤማውያን ኢና እናበሉ ክምዝገቡ እንከለዉ፣ ገለ ካብ ኢትዮጵያውያን እውን ብስም ኤርትራ ክምዝገቡ ጀመሩ። ስለምንታይ እንተበልካስ፣ ግብፃዊ ወይ ኢትዮጵያዊ ኢልካ ምምዝጋብ ናብ ዓዲ እዩ ዘምልስ። መንግስቲ ኢጣልያ ናብ ዓዶም ከይመልሶም ንመህደሚ ዝጥቀምሉ ሽጣራ ምዃኑ ድማ ፈሊጥና። እቶም ኤርትራውያን ዝኾኑ ቅጥዒ ክንመልእ ተርታ ኣኸለ እሞ፣ ቅድሚ ናብቲ መመዝገቢ ምኻድና ኩላትና ተኣኻኸብና። ይዝክር ዳዊት። በዓል ዳዊት ኣብ መስርሕ ምምላእ ቅጥዒ ዝተዓዘበዎ ጉዳይ ስለ ዝነበሮም እዮም ቅድሚ እቲ ምምዝጋብ ርክብ ክገብሩ ዝተሰማምዑ። ኣብቲ ፈለማ ዝኣተናሉ ይዝከረኒ፣ ሓደ ሊብያዊ ቱርጅማን ኣምፂኦምልና ነይሮም። ኣይንደልል ይቀይረልና፣ ኣብ ሊብያ ዝወረደና ጸገም ይኣኽለና፣ ሊብያዊ ቱርጅማን ኣይንቕበልን ኢና ኢልናዮም። ብፍላይ እቶም ኤርትራውያን ዝኾንና ተረቢሽና ነርና ኢና። ነቲ ሊብያዊ ምስ ነጸግናዮ ንሓደ ኣብ ባጽዕ ተወሊደ ዓብየ፣ ኣብታ ዓዲ ኸዓ 7 ዓመት ተቐሚጠ ዝብል ኤርትራዊ ከረዳድኣና ይጅምር። ድሕርና ከም ዘረጋገጽናዮም፣ እቶም ቅጥዒ ዝመልኡን ኢንተርቪው ዝገበሩን ደቂ ካልኦት ሃገራት ብዘይ ወግዓዊ ሰነድ ካብታ ዓዲ ናብ ካልእ ከተማታት ኢጣልያ ክሰድዎም ጀሚሮም። ብዘይ ሕጋዊ ወረቐት ኣብ ፈቐዶ ዓዲ ክበታትንዎም እዮም ደልዮም። ስለዚ እቶም ኤርትራውያን ዝኾንና እንታይ ምግባር ይሕሸና ተባሂልና። ኣብ መወዳእታ እቶም ኤርትራውያን ዝኾንና እቲ ዝበሃል ዘሎ ቅጥዒ ይኹን ኢንተርቪው ኣይንመልእን ወይ ኣይንካይድን። ናብ ሮማ ስደዱና፣ ኣብኡ ምስ ኣተና ኢና እቲ ግቡእ ቅጥዒ ንመልእ። እዚ ከይተማልኣልና ናብቲ ንስኹም ኪዱ ትብልዎ ዘለኹም ዓዲ ኣይንኸይድን ኢና ኢልና ክንምልሰሎም ተሰማሚዕና። ይብል ዳዊት። ብመንገዲ እቲ ቱርጁማን ጉዳዮም ናብቲ ኣመሓደርቲ ዓዲ ምስ በጽሐ፣ ኣብ መንጎ ኤርትራውያንን ኣመሓደርቲ እቲ ዓድን ዘይምቅዳው ከም ዝሰዓበ እዩ ዳዊት ዝገልጽ። ስለምንታይ ግን ዝኹሉ ዝገብሩ ዘለዉ? ተወኪስናዮ ንዳዊት። እቲ ንሕና እንነብረሉ ዝነበርና መዕረፊ ቦታ ብኻልኦት ክትክእዎ ስለ ዝደለዩ እዮም። እታ ዓዲ ናይ ቱሪስት ዓዲ ስለ ዝኾነ፣ ካባና ቀልጢፎም ክገላገሉ ስለ ዝደለዩ እዮም ንኹላህና ንይምሰል ቅጥዒ መሊኦም ብዘይውሑስ ኣገባብ ካብታ ዓዲ ከውፁና ዝደልዩ ዝነበሩ። እቶም ኤርትራውያን ዝበልና ግን ዘይከምቶም ደቂ ካልኦት ትርር ኢልና ምስ መጎትናዮም ከዓ ከፈራርሑና ጀሚሮም። ዝተባሃልኩሞ ትገብሩ ዲኹም ኣይትገብሩን፣ እንተዘይኮይኑ ፖሊስ ጸዊዕና መስመርኩም ከነትሕዘኩም ኢና ክሳብ ምባል እዮም በጺሖም። ኣብቲ ፈለማ ኩላትና ብሓንቲ ቃል ዝገበርኩም ግበሩና፣ ንሕና ካብዛ ዓዲ ንወፅን ኢና፣ ናብቲ ቀንዲ መሰልና ንረኽበሉ ሮማ ኣብፅሑና ክንብል መሊስናሎም ነርና። እቲ ቱርጁማን እውን ካብኣቶም ናባና፣ ካባና ናብኣቶም እናተመላለሰ ነገር ዘህድእ እናመሰለ ጸግዕናቶም ኮይኑ። ኣብ መወዳእታ ኣነ ክመኽረኩም፣ ከምቲ ዝብልዎ ዘለዉ ግበሩ፣ እንተዘይኮይኑ ዝገደደ ሽግር ክመጽኣኩም እዩ ክብል ሰሚዕናዮ። እቶም ንበዝሕ ገጽ እኳ እንተኸላእናዮም፣ ገለ ካባና ግን በቲ ንሱ ዝበሎ ስግኣት ኣሕዲሮም፣ ነቲ ናይ ቃለ መሕተትን ምምላእ ፎርምን ጠለቦም ተቐቢሎም። እታ ጉጅለና ኸኣ ኣብ ክልተ ተኸፍለት። ንሕና እቶም ዝተረፍና ግን ኣቕቢጽና። ክሳብ ብፖሊስ ምእሳር ድማ ተበጺሑ። ኣብ መወዳእታ ኸኣ ነቶም ዝኣበና ድሕሪ ናይ 3 ወርሒ ኮለልን ገልታዕታዕን ናብታ ዝደለናያ ከተማ ሮማ ኣብጽሑና። ኣብ መንጎ ዕላልና ገለ ሕቶታት ወስ ኣበልናሉ ንዳዊት። እቲ ሶማላዊ መራሕ ጃልባኸ እንታይ ኮነ? ንሱ ደኣ እቶም ናይጀርያውያን ምስ ነገሩሉ ሒዞም ኣሲሮሞ። ገለ ዓመታት ተፈሪዱ ማለት እዩ። ገለ ካብቶም ኣብ ሰሃራ ምሳኻ ዝነበሩ ናብ ዓዲ ጥልያን ዝሰገሩ እስከ ዘክረልና። ብዙሓት ኣብቲ ሰሃራ ምስ ተደርበና ዝሞቱና ነይሮም። ካብተን ዘይርስዐን ዝኣተዋ ግን እታ ኣደ ቆልዓ፣ እታ ኣብ ሰሃራ ዝነበረት ነብሰ ጹር ኣትየን ግን ኣይተኣቶ እዩ። መዓት ገንዘብ ኣጥፊእካ። እቲ ውርደት ይኹን ገልታዕታዕ ኣብ ዝኣተኻዮ ዓዲ ሰጊሩ እዩ ዝጸንሓካ። ወላ ናብታ ኩላትና ዝተመነናያ ሮማ ምስ ኣተና እውን እቲ ሽግር ኣየዕረፈን። ኢሉ ዝም በለ ዳዊት። ጉዕዞ ናብ ሮማኸ ከመይ ይመስል ነይሩ? ካብቶም ምሳና ዝነበሩ ብሰንኪ እቲ ትርጁማን ምስ ተፈላለና ውሕዳት ኢና ተሪፍና። እቶም ዝተፈለዩ ናብ ካልእ ካምፕ ኣስጊሮሞም፣ ንዓና ኸኣ ባዕልና ናብ ሮማ ከነብጽሓኩም ኣይንኽእልን ኢና፣ ግን ኣብ ጥቓ ከተማ ሮማ ሓንቲ ዓዲ ኣላ፣ ናብኣ ትኸዱ። ካብኡ ቀረባ እዩ። ብባቡር ወይ ብኣውቶቡስ ሮማ ትኣትዉ በሉና። ብድሕሪ እዚ ግዜ ከየጥፋእና ተበጊስና። ሮማ ዓቢ ከተማ እዩ። ካብታ ዝበልዋ ዓዲ ብኣውቶቡስ ሮማ ምስ ኣተና፣ ብሓበሬታ ናብቲ ስደተኛታት ዝዕቀብሉ ከባቢ ከድና። ናብ ከባቢ ሮማ ከነብጽሓኩም ምስ በሉና፣ ኢንተርቪው ጌርና ወረቐትና እውን ሒዝና ነይርና ኢና። ናብ ሮማ ኣቲና ድማ ምስቶም ስደተኛታት ተሓወስና። ይብል ዳዊት። ኣብቲ ወረቐት ዝመልኡልና እውን ክልተ ዓይነት ምዃኑ እዮም ገሊጾምልና። ናይ 3 ዓመት ኣሎ፣ ናይ 5 ዓመት ኣሎ ድማ። ንሓዲኡ ብናታቶም ምርጫ እዮም ዝህቡኻ እምበር፣ ባዕልኻ ናይ ክንድዚ ዓመት ይሕሸኒ ትብል ኢኻ። ብዝኾነ ግን እቶም ኢትዮጵያውያን ብስም ኤርትራ እናተመዝገቡ እዮም ወረቐት ዝሕዙ ዝነበሩ። ብዙሓት ኤርትራውያን ስደተኛታት ናብ ኢጣልያ ከም ዝመጹ ክመስል ደልዮም ድዮም ካልእ ምስጢር ኣለዎ ኣይርድኣካን እዩ። እምበር ሽዑ ቅነ እውን ብዙሓት ኢትዮጵያውያን ካብ ኖርወይ ተጠሪዞም ናብ ዓዶም ተመሊሶም ነይሮም እዮም። ብዝኾነ ኣነን እቶም ምሳይ ዝነበሩ ኤርትራውያንን ናብ ብቪያ ኣናኒና ዝፍለጥ ኣብ ማእከል ከተማ ሮማ ዝርከብ ጎደና በጻሕና። ሓበሻ ነቲ ቦታ እንዳ ኣነንያ እናበሉ እዮም ዝጽውዕዎ። በዓል ሸውዓተ ደርቢ ዓቢ ናይ ቀደም ህንጻ እዩ። ኢትዮጵያውያን፣ ኤርትራውያን፣ ሶማላውያን፣ ካልኦት ዜጋታት እውን ጸጉሪ ርእሲ እዮም ጸኒሖምና። እቶም ዝበዛሕና ግን ኤርትራውያን ኢና። እቶም ከምዚ ከማና ፈለማ እዮም ኣብቲ ቦታ ዝኣተዉ፣ መሕደሪ ይኹን መዋዕሊ ዳርጋ የብሎምን። ኣብታ ኣብ ካልኣይ ደርቢ እትርከብ ገፋሕ ኣዳራሽ ኢና ኣቲና እምበር፣ ካብ ሓሙሻይ ደርቢ ክሳብ ሻውዓይ ደርቢ እቶም ካብ 2003 ክሳብ 2004 ዝመጹ ከም መንበሪ እዮም ሒዞም መሊኦሞ እዮም። ምናልባት ገለ ዝፈልጡኻ ሰባት ተረኺብካ፣ ካብቲ ናይ ካልኣይ ደርቢ ዝሓሸ መጸግዒ ትረክብ ትኸውን። እምበር ከምዚ ከማና ጋሻ ዝኾነ ሰብ ኣብታ ብእልፊ ትዃን ምርኣይ ዘይብላ ካልኣይቲ ደርቢ ኢኻ ትኸውን። ካብቲ ዝሃቡኻ ፍርናሽ ኣንጺፍካ ትጽጋዕ፣ ኩሉ እቲ ዘሕለፍካዮ ዘኪርካ ኸኣ ኣዚኻ ትበሳጮ። ትዃን ኣብ ዝመልኦ ዝኣረገ ፍርናሽ ንምሕዳር፣ ብቑርን ንፋስን መግቢ ገበርቲ ሰናይ እናተመገብካ ብዘይ ቅሱን ኣእምሮን ብዘይ ዝኾነ መጻእን ምንባር፣ ካብ ዓደይ ብዙሕ ዋጋ ከፊለ ተሰዲደ ኢልካ ሕዝን ኢኻ ትብል። ዳዊት በቲ ካብ ትጽቢቱ ወጻኢ ኮይኑ ዝጸንሖ መነባብሮ ከተማ ሮማ ገና መዓልታት ከየቑጸረ እዩ ከማርር ጀሚሩ። እቶም ከምኡ ሰሃራ፣ ሊብያን ማዕበል ማእከላይ ባሕርን ዝፈተኖም መጓዕዝቲ እውን ተጻዋርነቶም ትሕቲ ዜሮ እዩ በጺሑ ነይሩ። ኣብ መንጎ እቲ ናይ መረረ እዋን ግን ዋዛን ቁም ነገርን ኣይገደፉን። ነዚ ብምዝካር ሓደ ሕርቕ ሕርቕ ዝብል ዓርክና ነይሩ። ኣብ ኣዳራሽ ካልኣይ ደርቢ ዛሕ ኢልና ኢና ንድቅስ ነይርና። ኣብ መንጎ ድቃሱ ብምትንሳእ፣ "እዋእ፣ ኣብ ኤውሮጳ ሙሉእ ሓንቲ ትዃን ትርከብ እያ ዝብል ትጽቢት ኣይነበረንን። እምበር ዶ ኣብ ኤውሮጳ ኢና ዘለና? እስከ ረኣይዎም እዞም ትዃናት። ሮማ ኤውሮጳ ኣይኮነትን" ክብል ይዝከረኒ። መበገሲ ናይቲ ብትዃን ዘይረአ ፍርናሽ ክገልጽ እንከሎ ድማ፣ እቲ ፍርናሽ ናይ ኢጣልያውያን ዝነበረ እሞ ዝተደርበየ እዩ። ካብቲ ዝተደርበየሉ ቦታ ኢኻ ተምጽኦ። ካብታ ዓዲ ሓድሽ ክዳን ወይ ሓድሽ ፍርናሽ ክትገዝእ ኢልካ ምሕሳብ የለን። ኩሉ ተረፍ መረፍ እዩ። ወላ እቲ መግቢ እውን ናቱ ገልታዕታዕ ኣለዎ። ኣብ ቤተ ክርስቲያን ናይ ገባር ሰናይ ኣንጊህካ ብምኻድ ኢኻ ትቖርስ። እዚ ዝጠቐስክዎ ካብቲ ዝነበርናዮ እንዳ ኣነንያ ዝበሃል ቦታ ኣዝዩ ርሑቕ እዩ። ከይርከብካ እንተሓሊፉካ ጾምካ ኢኻ ትውዕል። ምሳሕ ክትረክብ እውን ናይ ግድን ናብ ካልእ እንዳ ገበርቲ ሰናይ ክትጎይ ኣለካ። ንሱ እንተሓሊፉካ ድራር ምጽባይ እዩ። ንሱ እውን ርኸብ ኣይትርከብ ክትጽበ ኣለካ። ሓደ መዓልቲ መግቢ ክረክብ ኢለ ናብ ካሪካስ ዝበሃል ናይ ቤተ ክርስቲያን ገባር ሰናይ ይኸይድ። ግን መግቢ ተወዲኡ ጸኒሑኒ። በቲ ኳን ተካል ንሓድሮ ተወሲኹኒ ነብሰይ ደኺሙ። ምሳሕ እውን ክሓልፈኒ የብሉን ኢለ ካብ ዝወዓል ኩሉ መንበሪና ኣውቶቡስ ተሰቒለ ናብቲ ምሳሕ ዝርከቦ እንዳ ገባር ሰናይ ነቒለ። እቲ መንገዲ ነዊሕ እዩ። ኣብ መንገዲ እናተጓዓዝኩ ተታኺሰ። ኣይጸናሕኩን፣ ድቃስ ወሲዱኒ። ኣብ መወዳእታ ፌርማታ ኣውቲስታ ተዳሂኒ። ሰንቢደ ምስ ተበራበርኩ ነቲ እንዳ ካሪካስ ድሕረይ ገዲፈዮ። ንድሕሪት ተመሊሰ ኸዓ ከም ምብጻሕ በጺሐ። እንተኾነ ተወዲኡ ጸኒሑኒ። ብጥሙይ ከብደይ ውዒለ። ናብታ ድራር ዘዕደለላ ካልእ እንዳ ካሪካስ ተበጊሰ። ንዓኣ ከሕልፍ ኣይነበረንን። ሰሓቐ ዳዊት። እቲ ሓበሻ ብብዝሒ ዝዕቆብሉ ዝነበሩ ካልኣይ ደርቢ ብዘይካቶም ማእለያ ዘይብሎም ትዃን ጽሬቱ እውን ኣሰካፊ ከም ዝኾነ እዩ ዳዊት ዝገልጽ። እቲ ኣዳራሽ ዓቢ ኮይኑ ኣብ ሓደ ኩርናዕ ተር ዝበለ ዓይኒ ምድሪ ኣለዎ። ቱቦታቱ ስለ ዝተበላሸወ ኣብቲ ዓይኒ ምድሪ ዝፈሰሰ ርስሓት ማእለያ የብሉን። ኣብ ዓዲ ጥልያን ብሽንትን ርስሓትን ዝተበላሸወ ቦታ ኣሎ ክብሉኻ እንከለዉ ከይትኣምን ትኽእል ኢኻ። ብዓይንና ዝረኣናዮ ግን ንሱ እዩ። ሽንቲ ዝጠልቀየ መንበሪ እናጸረግካዮ ኢኻ ናብ መደቀሲኻ ትሓልፍ። ክዳንካ፣ ፍርናሽካ ሽንቲ እዩ ዝሽትት። ሓደ መዓልቲ ግን ናብ ክለንቲና ዝበሃል ካብኡ ዝሓሸ ካምፕ ምቕያር ይሓይሽ ኢልና ምስ ሰለስተ ኣዕሩኽተይ ፈቲና። ንገለ ሳምንቲ እውን ኣብኡ ቀኒና። ግን መለስ ኣይረኸብናሉን ይብል ዳዊት። እቲ እንዳ ካሪካስ ዝበሃል ትካል ግብረ ሰናይ ብዘይካ መግቢ ዝኣረገ ወይ ዝተለብሰ ክዳውንቲ እውን ይዕድል እዩ። ብዛዕባ እዚ ዳዊት፣ ኣብኡ እንተኸድካ ሪጋ ክትገብር ኢኻ ትግደድ። ካብቲ ኣብ ባኮ ዝመልአ ክዳውንቲ ድማ ዝሓሸ ትብሎ ትመርጽ። ናብ እንዳ ምግቢ ክትጓየ፣ ክዳን ክትረክብ፣ ሪጋ ክትስራዕ፣ እታ መዓልቲ ቁም ነገር ከይገበርካላ እያ ትዕዘር። ናይ ጉልበት ስራሕ ክሰርሕ እንተበልካ እውን ንመዓልቲ 5 ዩሮ እንተረኺብካ እዩ። እዚአን ድማ ንመግብኻ ዝኣኽላ ኣይኮናን። ኣነን ኣርኣያ ዝበሃል ዓርከይን ናይ መካኒክ ስራሕ ንረክብ ፈተነ ኣካይድና ነይርና። ንሱ ብመንገዲ ሓደ ዘመዱ ስራሕ ናይ መካኒክ ረኺቡ ጽቡቕ ቀጺሉ ገዛ እውን ተኻርዩ ነይሩ። ኣነ ግን ኣይረኸብኩን። ኣብ 2008 ናብ ሮማ ክንኣቱ ከለና ስራሕ ዝበሃል ኣይነበረን። ብድሕሪኡ እውን እቲ ኩነታት እናበኣሰ እንተዘይኮይኑ ምምሕያሽ ኣየርኣየን። እሞ መወዳእትኡ ደኣ እንታይ ገበርኩም? ኣብ መወዳእታ ኣማራጺ ምስ ተሳእነ፣ ሞሊቑ ዓዲ ዝቕይር ከይዱ፣ ገሊኡ ድማ ምእንቲ ኣሸራ ናይ ከብዲ ኢዱ ክጠፍኣሉ ኢዱ ከንድድ ፈተነ የካይድ ነይሩ። ብወገነይ ስራሕ እንተረኸብኩ ኢለ ኣብ ልዕሊ 50 ዝኾና ኤጀንስያ ተመዝጊበ ነይረ። ፍረ ግን ኣይረኸብኩሉን። ብሓጺሩ ኣብ ኢጣልያ ዘሎ ሕማቕ ጸብጺብካ ዝውዳእ ኣይኮነን ይብል ዳዊት። ዳዊት ግዜ እናነወሖ ተስፋ እናቖረጸ ኸደ። በብቑሩብ ነታ ዓዲ እናፈለጦን እናተወሃሃደን ብዝኸደ ድማ ምስቶም ኣብ ከተማ ዝቕመጡ ኤርትራውያን ጽቡቕ ሌላ መስረተ። ድሕሪ 2 ዓመት ትርጉም ዘይነበሮ ህይወት ከኣ ብመንገድቶም ዝተላለዮም ኤርትራውያን ኣብ ማሕበረኮም ኤርትራውያን ተጸንበረ። ኣብ 2010 ኣባል ማሕበረኮም ኮይነ። ኣብቲ ቀዳም ቀዳም ዝካየድ ኣኼባ ክርከብ ጀሚረ ማለት እዩ። ብዛዕባ ሃገረይ ዝያዳ ክፈልጥን ክከታተልን ዝጀመርኩሉ እውን ኣብኡ እዩ። ኣብ 1993 ናብ ኢትዮጵያ ምስ ተሰደድኩ ክሳብ 2007 ኣብኡ እየ ጸኒሐ። ኣብቲ ዝካየድ ዝነበረ ናይ ማሕበረኮም ኣኼባ ግን ብዙሕ ነገር ፈሊጠ። ኣብ ማሕበር መንእሰያትን ህግደፍን እውን ክሳተፍ ጀሚረ። እዚ ኸኣ ምስ ብዙሓት ኣሕዋት ኤርትራውያን ክቐርብን ክዛመድን ኣኽኢሉኒ እዩ። ብመንገዲ እዞም ዝተላለኽዎም ኣሕዋት ድማ ንግዜኡ ዝኾነኒ ገለ ዕለታዊ ስራሕ ክረክብ ጀሚረ። ንሰዓት 4 ወይ 5 ዩሮ ሂቦም ዘፋንዉ ኸኣ ስራሕቲ ነይሮም። ግን ብድሕሪኡ ናብ ዘወን ትምለስ እሞ ትበሳጮ። ብምሒር ጭንቀት ኣብታ ዝነበርናላ ደርቢ ጥራይ ኣነ ዝፈልጦም ሓሙሽተ ሰባት ኣእምሮኦም ዝሰሓቱ ነይሮም። ካብ ከምዚ ዝበለ ጸገም ክገላገል ዝኸኣልኩ ምስ ደቂ ሃገረይ ኣብ ማሕበረኮም ክሕወስ ምስ ጀመርኩ እየ ይብል ዳዊት። ነቲ ድሕሪኡ ዝሰዓበ ምዕባለ ኣመልኪቱ ድማ፣ ገለ ብሰዓታት ንኣሽቱ ስራሓት ዘስርሑ ሰባት እረክብ ነይረ። ኣብ መወዳእታ እውን ደሓን ዝኾነ ስራሕ ረኺበ። ዓርከይ ድማ ኣብታ ንሱ ዝቕመጠላ ሓሙሻይ ደርቢ ጸጊዑኒ፣ ስራሕ እውን ረኺቡለይ። ድሕሪ ግዜ ድማ ምስ ሓበሻ ናይ ግምሩክ ስራሕ ረኺበ። ደሞዝ እውን ዝሓሸ እዩ ክበሃል ይከኣል ማለት እዩ። ኣብዚ ሕጂ እዋን ምስ ሰለስተ ኣዕሩኽተይ ብ100 ዩሮ ገዛ ተኻሪና እናሰራሕኩ ክነብር ጀሚረ ኣለኹ። ንዳዊት ኣብዚ ዝሓለፎ ፈተነ ወትሩ ዘተሓሳስቦ ጉዳይ እንተሎ፣ ጉዳይቶም ኣብ ዓዲ ዝነበሩ ስድራ ቤት እዩ። ንስድራ ቤቱ እትምልከት ሕቶ ምስ ቀረበትሉ ኸኣ፣ ኣሕዋተይ ኩሎም መንእሰያት እዮም። ኣደይ ናብ ዓዲ ጥልያን ኣትየ ደሃይ ምስ ገበርኩላ ከም ዝዓረፈት ኣቦይ ነጊሩኒ። ኣቦይ ብህይወት ኣሎ። እቶም ኣወዳትን ኣዋልድን ኣሕዋተይ እውን ኣለዉ። ጽቡቕ ኣጋጣሚ ኮይኑ ኣብ ማሕበረኮም ዝተገብረ ኣኼባ፣ እቶም ብዘይ ኣገባብ ዝኣተኹም ተጣዒስና ዓድና ክንበጽሕ ደሊና ኢልኩም እቲ ዝድለ ቅጥዒ እንተመሊእኩም ዓድኹም ክትኣትዉን ስድራኹም ክትርእዩን ትኽእሉ ኢኹም። መንግስቲ ኤርትራ ንሃገሩ ክምለስ ዝደሊ ዝኾነ ኤርትራዊ ክኣቱ ከም ዝኽእል ኣረጋጊጹልኩም ኣሎ ዝብል መግለጺ ሰሚዐ። ብድሕሪ እዚ ሓሳባተይ ናብ ዓደይ ኮይኑ እነኹ ዕድለኛ ኮይነ ኣብ 2012 ካብ ሮማ ንካይሮ፣ ካብ ካይሮ ድማ ንኣስመራ ተራእየ። እዚ ፍጻሜ ሕልሚ እምበር ጋህዲ ይመስለኒ የለን። ኣብዚ ሓጻር ግዜ ዕረፍተይ ድማ ብዛዕባ ዘሕለፍክዎ ሰሃሮ ሰሃራን ማዕበልን ናብራ ዓዲ ጥልያንን ክጸዊ በቒዐ። ንኣምላኽ ኣመስግኖ፣ ዕድለኛ እየ ክብል እዩ ዳዊት ሓቀኛ ዛንትኡ ዝዛዝም። ተፈጸመ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ ሓቀኛ ፍጻሜ ዝተመርኮሰት ሓቀኛ ዛንታና ዳዊት ፈተነ ሰሃራን ማዕበልን ኣብዚ ዛዚምና ኣለና። ደጊምና ንዳዊት ንኤርትራውያን ኣሕዋቱ ስለቲ ዝሃቦም ሓቀኛ ታሪኹ ዝገለጸልና ብልቢ ነመስግኖ። ንጸሓፊ ናይዚ ሓቀኛ ዛንታ ድማ ንዓብደልቃድር ኣሕመድ ደጊምና ነመስግኖ። ዝኸበርኩም ተኸታተልትና ድማ ስለ ምክትታልኩም ኣዚና ኢና ነመስግን። በሉ ኣብ ዝቕጽል መደብና ብፍልይ ዝበለ ሓቀኛዊ ዛንታ ክሳብ ንራኸብ ሰሰናዩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።